አርስተ ዜና ቤት ምክሪ ፓርቲ ብልጽግና ዘካይዶ ዘሎ ስሩዕ አኼባ ለምውን ቀጺሉ እናተካይደ ይርከብ። መድረኽ ዘተተጋሩ ነበርቲ ከተማ አዲስ አበባ ሰላም ንህዝብና ለውጢ ንመጻኢ ተስፋና አብ ትሕቲ ዝብል መሪ ሓሳብ ይሳለጥ ኣሎ። ካብ ዜና ወፃኢ አሜሪካን ኢንዶኔዥያን ቀረጽ ናብ 19 ሚእታዊትን ምንካይ ተስማዕሚዐን። ሰላም ጥዕና በለ ዝኸርኩም ተመልከቲ ከመይ ትዕሉ ልክዕ ሰዓት 9 ኮይኑ ከምቲ ልሙድ ማዕዲ ዜና ኢና ሒዝና መጺና ዘለና ዜናታት እንዳምራሕኩም ሳኹም ጸንሕ ኣነ ብርሃን ፍሳሐየ ፈለማ ናብ ሓጸር ዜናታት ከምርሕ ቤት ምክሪ ፓርቲ ብልጽግና ዘካይዱ ዘሎ ስሩዕ አኼባ ለምውን ቀጺሉ እናተካይደ ይርከብ። ቀዳማይ ሚኒስትር አብይ አሕመድ ኣብ ማሕበራዊ ሚድያ ገጾም ነቲ ስሩዕ አኼባ ምልኪቶም ኣብ ዝዘርግሕዎ መልእኽቲ አኼባ ቤት ምክሪ ፓርቲ ብልጽግና እናቐጸለ ይርከብ ኢሎም። እቲ ቤት ምክሪ ፓርቲ ብልጽግና ኣብ ዝሓለፈ ሐሙስ ድሕሪ ሰዓት ኣብ ስትራቴጂካዊ ጉዳያት ንምዝታይ ስሩዕ አኼቡ ምክያድ ምጅማሩ ይዝከር። በዓል ምስረታ መበል 65 ዓመት እዚ ፍሉይ ወፍሪ ብዝተፈላለየ ስነ ስርዓታት እናተኸብረ ይርከብ። ኣብቲ ስነ ስርዓት በዓል ምስረታ ኢታማዦር ሹም ሰራዊት ምክልኻል ፊልድ ማርሻል ብርሃኑ ጁላን ጀነራል መኮንናትን ሓዊሱ ጻውዒት ዝተገበረሎም ኣጋይሽ ተረኺቦም ኣሎም። ኣብቲ በዓል ኣየር ወለድ ፍሉይ ኮማንዶ ጸረ ራዕድን ሓይሊ ባሕርን ብሓባር ብምዃን ካብ ኣውሮፕላን ናይ ምዝላል ናይ ተኽስን ዝላ ገደልን ምርኢት ኣቕሪቦም እዮም። ኣብ ታሪክ እዚ ፍሉይ ወፍርታት ዘድሃበ ቀየርቲ ማርሽ ኩናት ብዝብል ርእሲ ዝተጻሓፈ መጽሓፍ ትማሊ ኣብ ከተማ ሐዋሳ ምምራቑ ይዝከር። ብሔራዊ ቦርድ መረፃ ኢትዮጵያ ኣብ ሻውዓይ ሓፈሻዊ መረፃ ዝወዳደሩ ውድባት ፖለቲካን ሕፅያት ውልቀን ዝመሓዳደርሉ ደንቢ ስነ ስርዓት ዕላው ገይሩሎም። እቲ ደንቢ ካብ ምዝገባ ሕፅያት ጀሚሩ ክሳብ ውፅኢት ዘሎ ከይዲ ዝምርሕሉ እንትኸውን ጎስጓስ መረፃን ኣወሃባ ስርዓት ድምፂ ሰላማዊ ነፃን ሕጋውን ኮይኑ ንክፍፀም ዘኽእል ኮይኑ ዝተዳለወ ምዃኑ ተሓቢሩ ዘሎ። እቲ ደንቢ ስነ ምግባር ንቤት ምክሪ ወከልቲ ህዝቢ ይኹን ንቤት ምክሪ ክልላት ዝወዳደሩ ኣካላት ኩሎም ብማዕረ ተፈጻሚ ከም ዝኸውን ድማ ኣፍሊጡሎም። መድረኽ ዘተተጋሩ ነበርቲ ከተማ አዲስ አበባ እናተሳለጠ ይርከብ። እቲ መድረኽ ብምንቅስቃስ ደለይቲ ለውጢ ትግራይ ዝተዳለወ እንትኸውን ሰላም ንህዝብና ለውጢ ንመጻኢ ተስፋና ኣብ ትሕቲ ዝብል መሪ ሓሳብ እዩ ዝካየድ ዘሎ። ኣብቲ መድረኽ ሚኒስትር ኣማኻሪ ቀዳማይ ሚኒስትር ጉዳያት ምብራቅ ኣፍሪካ ጌታቸው ረዳ፣ ሚኒስትር ዴታ ሚኒስትር ትምህርቲ ፕሮፌሰር ክንደያ ገብረ ህይወት፣ ተደራደርቲ ስምምዕ ሰላም ፕሪቶሪያን መተሓባበርቲ ምንቅስቃስ ደለይቲ ለውጢ ትግራይን ሌተናል ጀነራል ጻድቃን ገብረትንሳኤን ኣሰፋ ኣብርሃን ሓዊሱ ላዕለዎት ኣመራርሓ ውድባት ፖለቲካ ትግራይን ዝተፈላለዩ ክፋላት ሕብረተሰብን ይሳተፉ ኣለዉ። ኢትዮጵያ ሕማም ማርበርግ ቫይረስ ሓዊሱ ኣብ ክትትልን ቁፅፅርን ሓደጋታት ጥዕና ሕብረተሰብ ዕውት ስራሕ እናሳለጠት ከም ዝኾነት ማእኸል ምክልኻልን ምቁፅፃርን ሕማማት ኣፍሪካ ገሊጹ። ኣብቲ ማእኸል ሓላፊ ዘፈር ምክልኻል ድልውነትን ምላሽን ለበዳም ዶክተር ነጋሼ ንጎንጎ ከም ዝበልዎ እንተኾይኑ ኢትዮጵያ ቫይረስ ማርበርግ ንምቁፅፃር ዝገበረቶ ርብርብ እቲ ለበዳ ኣብ ሓፂር እዋን ንምቁፅፃር ኣኽኢሉ እዩ። እዚ ድማ ኢትዮጵያ ልዑል ጉድኣት ከየብፅሐም ሕማም ምቁፅፃር ከም ዝከኣል ትምህርቲ ዝወሰደላ ሃገር ከም ዝገብራ እዩ ሓቢሮም ዘሎም። ኢንስቲትዩት ጥዕና ሕብረተሰብ ኢትዮጵያ እውን ንቁፅፅር ሓደጋታት ጥዕና ሕብረተሰብ ትምህርቲ ዝኸውን ልምድን ዓቕሚ ድልውነትን ከም ዝፈጠረም ኣረድዮም ኣሎም። ኣብታ ኣህጉር ሉዓላውነት ጥዕና ንምርግጋጽ ሃፍቲ ውሽጢ ሃገር ምዕባይ
ተሳትፎ ዓውዲ ውልቀን ውጽኢታዊ ኣሰራርሓን ምጥንኻር ከም ዝግባም ንግልጋሎት ዜና ኢትዮጵያ ተዛሪቦም ኢትዮ ቴሌኮም ቴሌስትሪም ዝተሰየመ ዲጂታል ኣሰራርሓ ብዕሊ ኣጀሚሮሎም ዋና ፈጻሚት ስራ ኢትዮ ቴሌኮም ፍሬወት ታምሩ ኣብቲ መርሃ ግብሪ መጀመሪ ከም ዝበልኦም ኢትዮ ቴሌኮም ዝህቦ ኣገልግሎት ዕዙዝ ንምግባር ዘኽእል ተግባር እናወገነ ይርከብ ቴሌስትሪም ዝተባሃለ ዲጂታል ኣሰራርሓ ንዓማዊል ካብ ዝህቦ ልዑል ረብሓ ሓሊፉ ኣታዊ ንምዕባይ ኣስተዋጽኦ ከም ዘለወን ገሊጸን ዘለዋ ንሓደሽቲ ዕድላት ፈጠራ ስራሕ ንፈጠርቲ ትሕዝቶ ከምኡውን ዲጂታል ተረባሕነት ዜጋታት ንምድፋዕ ወሳኒ ከም ዝኾነ ድማ ኣመላኺተን ቴሌስትሪም ንኩሎም ኣገልግሎታት ዝወሃብ ዲጂታል ኣሰራርሓ ከም ዝኾነ ብምሕባር ንተበጻሕነት ቻናላት ውሽጢ ሃገር ዘስፍሕ ከም ዝኾነ እውን ተዛሪበን تبلكتي زيناتنا حزون يقتلوا بزرزر ناب زحزنا زينا يكحلفكم حزيم إثيوبيا كاب تربحنت بر بحري زوطاتلو تاريخاوي أقاطامي حقاونا زغودلو أكايد منبارو تغليصلهم حتى بر بحري قداهلونا كم مخان متن فتح نخركب أبا مقبار كله أبا قون منقست كوينو بصحيتو كواتا كم زقباون تغليصلهم نصبصاب مقدلاويت درجة منو برهان قرماعي ማጣትን የሚያክል ነገር ምስአን ዘአክል ነገር ዝሰአናሉ መንገዲ ጸገም ሕግ ከም ዘለዎ ምርአያ ትካላት ኣብ ጉዳይ ዚ ኣይኣተውን ሓቂ ዓሰብ ዚኡ ገጽ ታሪክ ተገሊጽና ጽቡቕን ሕማቕን ታሪክ ሓቂፉ ዝሓዘዩ ምስ በዓል ዋናነት በር ባሕሪ ምስ ምን ምሕዳር ወሰን በር ባሕሪ ተተሒዙ ኣብ ኢትዮጵያ ዘሎ ሃገራዊ ሓሳብ ዚዩ ኢትዮጵያ ህዝብ ሰብ بشم حزب ኢትዮጵያ ዝኾነ አካል ኣብ ዝኾነ ጉዳይ ክውስን ወይ ድማ ክስርዝ ይኽእልን ይጀመር ዓሰብ የኢትዮጵያ አንጡራ ሀብት ካብ መፈለምቱ እውን ዓሰብ ሃፍቲ ኢትዮጵያ እዩ ብባዕዳዊ መግዛእቲ ጣልያን ንኤርትራ ቅድሚ መሓዛ ዱሴፔ ሴፔቶ ዝተባለ ጣልያናዊ ኣብ ወሰን ዓሰብ መርከብ መዕረፍ ቦታ ይደሊሞ ይገዝእ ኣብቲ ሽዑዋን ነቲ ቦታ ዝሸጥሉ ክልተ ኣሕዋት ዝነበሩ እንትኾን ኣብቲ ሽዑዋን ዝነበረ መንግስቲ መረዳእታ ዝበፅሐሉ ኩነታት ኣዝዩ ዝድንግ ብምዃኑ መረዳእታ ከም ዘይበፅሖ ይገለጽ ድሕሪ ዓመታቱን ጣልያን ንኤርትራ ንሙራር ዝነበራ ትልሚ ተዓዊቱ ግዝኣታ ንምስፋሕ ናብ ዓፋር ብምጽጋዕ ነቲ በዓል ግመል ዝኾነ ሓላዊ ወሰን ኢትዮጵያ ህዝቢ ዓፋር ንምትላል ዝነበረ ጻዕሪ ከይተዓወተ ተሪፉ እዩ አፋሮች እኛ ኢትዮጵያውያን ነው ያሉ የዛ ባለባት ህዝብ ዓፋር ንሕና ንኢትዮጵያ ኢና ኢልና ኢሎም በዚህ ዝኾነ ጥርጥር ኣብቲ እዋን ዝነበሩ መሐመድ ያሲንን ገዓሰን ካልኦት መራሕቲ ኢትዮጵያ መሪጾም ጣልያን ተሳዒራ ካብ ኤርትራ እንትወፅእ ኣብ 1952 ዓመተ ምህረት ኤርትራ ምስ ኢትዮጵያ ብፌደሬሽን ንኽትወሃድ ተወሲኑ እዩ ኣብ 1955 ዓመተ ምህረት እቲ ፌደሬሽን ፈሪሱ ኤርትራ ምስ ኢትዮጵያ ሙሉእ በሙሉእ እንትወሃድ ክሳብ 1983 ዓመተ ምህረት ኢትዮጵያ 900 ምህርታ ወደብ ዓሰብ ተጠቂማ ትቅበልን ከም ዝነበረት መዛግብቲ ታሪክ ይሕብሩ ኣብ 1983 ዓመተ ምህረት መንግስቲ ስግግር ንኢትዮጵያ እንትርከብ ኣብ ውሽጢ ጽዕንቶ ባዕዳውያን ብምዃን ኢትዮጵያ ምስ በር ባሕሪ ዝነበራ ምትእስሳር ተቋሪጹ እዩ እቲ ጸገም ካብ ወለዶ ናብ ወለዶ ወላ እኳ ተሰጋገረ መንግስቲ ምድማር ድማ በር ባሕሪ ምስኣን ሕጋውነት ዝጎደሎ ምዃኑ ንታሪክ ከም መረዳእታ ገይሩ ይሓትት መጀመሪያ ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም ፈለማ ኢትዮጵያ በር ባሕር ንኽትስእን ዝገበረ ውሳነ መን ይወሲኑ ካቢኔ ክኾንዩ ኢልና ዶክመንት ካቢኔ አገላቢጥና ኢና ግን ድማ የለን ካቢኔ ኣይፈልጡን ቤት ምኽሪ ይኸውን እዩ ኢልና ተወሰና ቤት ምኽሩ ነይነበረን ብዛዕባኡ ዝፈልጦ ነገር የለን ህዝቢ ኢትዮጵያ ብሪፈረንደም ወሲኑ ይከይንብል ኣብቲ ሽዑዋን ኔርና ኢና ህዝቢ ኢትዮጵያ ዘይወሰኑ ተወከልቲ ዘይረኣዮ ካቢኔ ዘይወሰኑ ውሳነ መን ይወሲኑ ዝሰአናሉ መንገዲ ጸገም ሕጋውነት ከም ዘለዎ መርአያ ትካላት ኣብ ጉዳይ ዚ ኣይኣተውን እዮም ሕቶ በር ባሕሪ ንኢትዮጵያ ሕቶ ምቾት እንተኾነ ሕቶ ህልውና ብምዃኑ በር ባሕሪ ይግባአና እዩ ዝብል ሕቶ ፍታሕ ዘልዮ ሓቂ እዩ
ከባብታት ወለጋ ካብቲ ዝነበርሉ ስእነት ሰላም ወፂኡ ብልጽግና ኢትዮጵያ ንምርግጋጽ ናብ ዝኽእለሉ ልምዓት ይሰጋገር ምህላው ተሓቢሩ ቀዳማይ ሚኒስትር አብይ አሕመድ ኣብ ዝቕነ ዝገበርዎ ዑደት እውን ኣብቲ ከባቢ ኣብ ዝገበር ዘሎ ስራሕቲ ልምዓት ምንቅቃሕ ፈጢሩሎም ጸብጻብ ይመር አደሚው ከም ስዕብ ተዋዲዱ ቀርቢ ተኻቲና ንመለስ ሰላም ከም ዋዛር ሕቅዎም ይትረፍዶ ስለልምዓት ወፂኻ ምእታው ብሰላም ወፂኻ ምምላስ አጸጋሚ ኣብ ዝነበረሉ እዋን ብጣዕሚ ተፈቲን እዮም ንዝሓለፉ ቁሩብ ዓመታት ኣብ ትሕቲ ሰማይ ወለጋ ዝስማዕ ዝነበረ ኣውያት ኣዴታት እምበር ሰናይ ዜና ኣይነበረን ሕዚ ግና ብጻዕሪ መንግስትን ህዝቢ ትከባብን ብስእነት ሰላም ክሕመስ ኣብ ዝጸንሐ መሬት ወለጋ ሓድሽ ታሪኽ እናተጻሓፈ ይርከብ እቲ ዘፍርሕ ዝነበረ ጸገም ጸጥታ ኣብ ዝሕዚ እዋን ብልምዓት ተተኪኡ ይርከብ እንታይ ሕማቕ ዜና ክስማዕ ይኸውን ዝብል ዝነበረ መንፈስ ጥርጣረ እውን ብሓበራዊ ተስፋ እናተተከአ ምዃኑ ዘበስር ኣብ ዝቕነ ብዝተገብረ ዑደት ቀዳማይ ሚኒስትር አብይ አሕመድ ካልኦት ላዕሎት ሓለፍቲ ስራሕ መንግስትን ተረጋጊጹ እዩ ህዝብን መንግስትን ብሓባር ጠጠው ብምባል ዘርኣይዎ ጥንካረ ሎሚ ፍረ ኣፍርዩ እቲ ብፍርሒ ተሸፊኑ ዝነበረ ሰማይ ወለጋ ብርሃን ልምዓት ነጊሱሉ ኣሎ አንዱ ያንደኛውን ሩጫ ከማገት ከማድከም እንቆጠብና በጋራ ሆነን እተሓደ ናይቲ ካልእ ጉያ ካብ ምዕጋት ተቆጢና ብሓባር ኮይና ልምዓትና ንረጋግጽ ወለጋ ሎሚ ዝለዓለ ናይ ሓጎስ ማይ ዝወቕዐላ መሬት እያ እንኳዕ ደስ ብለኩም ልምዓትና ቀጻሊ እዩ ብሓባር ሃገርና ነልምዕ ሰላምና ንሓሉ ካብ ዕንወት ኩናት ናብ ልምዓት ዝተቐየረ መሬት ወለጋ ካብ ሕርሻ ክሳብ ማዕድን ጸጋ ተፈጥሮ ዝተዓደለ ከባቢ እዩ ብዙሓት ጸጋታት ተፈጥሮን ንስራሕቲ ልምዓት ዘይደክም ጠንካራ ህዝብን ዝሓዘት ወለጋ ብምኽንያት ስእነት ሰላም ልምዓት ጸሚእዎ ዝጸንሐ መሬት ሕዚ ብነስሓ ተለዓዒሉ ኩሉ ናብ ልምዓት ኣፊሩ ይርከብ እቶም ቀዳማይ ሚኒስትር ኣብ ቀሌም ወለጋ ኣብ ዞባ ምብራቕን ምዕራብን ወለጋ ዝገበርዎ ዑደት እውን ነዚ ስራሕቲ ልምዓት ንምጥንኻርን ጻምእ ሰላም እቲ ከባቢ ዘርዌን ኮይኑ ተረኺብሎም ቀዳማይ ሚኒስትር አብይ አሕመድ ኣብ መሬት ወለጋ ኣብ ዝነበሮም ጻንሒት ኣብዚ ከባቢ ኣብ ምንቅስቃስ ማሕበራውን ቁጠባውን ጉዳያት ዝለዓለ ለውጢ ዘምፁ ስራሕቲ ልምዓት ንኣገልግሎት ኣብቂዖም እዮም ህንጸት ካልኦት ሓደሽቲ ፕሮጀክታት እውን ኣጀሚሮም እዮም ወለጋ ካብቲ ዝነበረሉ ስእነት ሰላም ወፂኡ ዓንዲ ብልጽግና ኢትዮጵያ ክኸውን ናብ ዝኽእለሉ ልምዓትን ሰላምን ብምፍጣሩ እውን በቶም ቀዳማይ ሚኒስትርን ካልኦት ኣካላትን ዝለዓለ ኣድናቆት ረኺብሎም ኢፍቲሃራ ቢፍቱን ሆኢቱሃራ አርጆምኒ ዋቀዮኑ ባየቴ ሓዱሽ ብርሃን ፀሓይ ውህብቶ ፈጣሪ በዚሑልና ህዝብና ካብ ጸገምን ብኽያትን ወፂኡ ብዛዕባ ሰላም ምዝታይ ምኽኣሉ ዝተሰምዐኒ ዝለዓለ ደስታ ክገልጸልኩም ይፈቱ ቅድሚ ዓመታት ናብ ወለጋ ኣብ ዝመጻናሉ እዋን ከምቲ ትዝክርዎ ዘተና ኣብ ዝተፈላለዩ ጸገማት ዘድሃቡ እዮም ነይሮም ድሓር ግን ትኹረትና ኣብ ልምዓት ክኸውን ከም ዘለዎ ተዘራሪብና ኢና እዚ ኣብ ዝቕነ ዝተገብረ ዑደት ቀዳማይ ሚኒስትር አብይ አሕመድ ብቐሊሉ ዝረአ ዘይኮነስ ምርኣይ ሓድነትን ጽንዓትን ኢትዮጵያ ተገይሩ ክውሰድ ይኽእል ኣብ ሓደ እዋን ዞባ ፍርሓት ዝነበረ ከባቢ ከምቲ ካልእ ክፋል ኢትዮጵያ ሓፍቲ ተፈጥሮኡ ኣልሚዑ ናብ ምጥቃም እናተሰጋገረ እዩ ኣብዚ ሕዚ ዝተፈጥረ ኣየር ሰላም ኣብቲ ከባቢ ጥራሕ ዘይኮነስ ብብርኪ ሃገር ዝተጀመረ ጉዕዞ ብልጽግና ዘቀላጥፍ ዓብዪ ሞተር ልምዓት እዩ ወለጋ ሎሚ እውን ከም ትማሊ ገነት ሓምለዋይነታ እናተሓደሰት እያ ዑደት እቶም ቀዳማይ ሚኒስትር ኣብ ልቢ ህዝቢ እቲ ከባቢ ዓብዪ ተስፋ ዘርእዩ ይርከብ ጥይት ዘይኮነስ ልምዓት ዘርኢ ኣውያት ዘይኮነስ ዝማረ ልምዓት ንመሬት ወለጋ ኣብዚ ሕዚ እዋን መፍለይኡ ኮይኑሎም ኣየር ሰላም እንትነፍስ ልምዓት እውን ኣብ ሕድሕድ ገዛ እንትኣቱ ምርኣይ ንብሩህ ተስፋ ኢትዮጵያ ዓብዪ መርኣያ ከም ዝኸውን ተመላኺቱ ተመልከቲ ሕዚ ድማ ናብ ዜና ወፃኢ ከስግረኩም ኣሜሪካን ኢንዶኔዥያን ቀረጽ ናብ 19 ሚእታዊት ንምንካይ ተስማዕሚዐን ብመሰረት እዚ ስምምዕ እታ ደቡባዊት ምብራቕ ኤስያዊት ሃገር እትኸፍሎ ቀረጽ ካብ 32 ሚእታዊት ናብ 19 ሚእታዊት ትሒቱሎም بمسرت زي سممع إندونيسيا أب لعلي 99 ميتاويت كاب أمريكا زاتو أقحز نبر نقداوي انكفاتات كت ألين لعلي 3 بليون دولار نزقمت عدقي تاقحوت أمريكا كونتات كتمجاجون مخانم وايت هاوس أفليتو لهم أب موداتا قند زيناتات زعلت كزغاخركم
ቤት ምኽሪ ፓርቲ ብልጽግና ዘካይዱ ዘሎ ስሩዕ አኼባ ሎሚ እውን ቀጺሉ እናተኻየደ ይርከብ። መድረኽ ዘተተጋሩ ነበርቲ ከተማ አዲስ አበባ ሰላም ንህዝብና ለውጢ ንመጻኢ ተስፋና ብትሕቲ ዝብል መሪሕ ሓሳብ ይሳለጥ ኣሎ። ካብ ዜና ወፃኢ ኣሜሪካን ኢንዶኔዥያን ቀረጽ ናብ 19 ሚእታዊት ንምንካይ ተስማዕሚዐን። ባርከስ ተመልከቲ ማዕድ ዜና በዚህ ዛዘም ስለምክታልኩም አዜና ነመስገን ሰላም